كمي تقني كورات تخاتلتنا عوت هيوت أب كندا بأتو زرعي تخلع عند جرجش تتصحفة زعبا كندا كفلتو زلوم حقتات زبل تحستو قداماي كفال زحلف قدام قريبنا لكم نيرنا كال أين موداتان كفالو إنه يصعب كتكاتلونا بخبر نعدمكم عوت هيوت أب كندا بزرعي تخلع عند جرجش فققتا وي في الشختا سمايل في الشختا قال زيد اليوم مجلسي حداو سلامتنا يود سب ناي تفطر هيابي بز بحرياو هياب كتلم دون كتتغبرون قليل وصيتو جن حيلن تأمراتني نزغوبت يقنع نزخريت لبون يرسرس نسأل مات يبره نسمبادي يرق نزصببو الرحوان حياونتني بس إذا قال زيد اليوم مرقادينا نحد حدنا عين بعين ترائنا كم سبات معلتاون اللواوطو ناي سلامتا مدغتيو في الشختا أب كندا فلي بوتا اللو دارقا أكال نايت بحليون كبحلي كال كنداوين نزهيا بزي أزيوم يتقوم اليوم هذا خابتي أب عالم زفلوت علو ملالي لمدوني كبحلي كال في الشختا كمولك أسب مسكالوت أب تواسألو جيزي بزي حانتقال حياونت كاتقلص ومون سموخان كازمت كتصبتاو مدأختاوي نابا أمرو خالوت يمحلالف ولا كوك أدمي بفتصوم زي فلطو خان تنبرو في الشختا زي كيرا لبس لزيلا بتأمراتاو منقدي وثم سبات أبا خازلوم الرأية أبا أمرهم بقصبت ناب أونتا يغرط أمه بونبو خد حبابرو خيدليو في الشختا زمت تأمر سأبسيب كيودان بنتقارو سأم في الشختا زخسرون مقليا يبلون نزنا صحياب سأن متقام كيفلت نفسه زحسس بزحيو سلازي تقمتات فققتا قصن في الشختان كنستوعللون كنت كاملون زلنا أزيو أقداسي قال ألبو قانقايو أب كندا فققتا قصن في الشختان أزي أقداس قال ألبو لمود مرداديو أزي أب كندا أتو كتبلن كاللغات عزبوي أتو زي فلت جن حدا جيزي بقيقا يردوي اتخفلت زلوه في الشختا أب تهزبي عمق وسرت زلوه مجلس حياونتنا كنداوياني سلازي عزنتو ترديكا كمتي أبوتاتنا زبلوه كتربح متن كون كم هاجر مدركة مالتيو زغا قلتفكا أب كدوم مستيات كونكا لممد من جمار مالتيو كتتقبرو مس جمركا اتوصيت قلتفكا خطريق الجمريخا نابنتنا حدث قريبكا خطحات تدلمو سان قانقا جن سبلو يتفاكا جن ببروه قص انت قريبكا كم ناي مبزحتو بحر دق سب كحجزك يتفتن بنصارو قص كاتصوي كان تقريبكا بعين طرطارن حدغنيانتني زريكا سلازي وي كابخا خرحقي وي دما كم زيلخا كغوسيكاي مالتي سلازي اب هيوتكا اسالطو كتركبن كيتخسرن متان نزنص احياب فغغتا قصن في الشختان تتقملو بجكا فققتا قصن في الشختان كالوت كزربلهم زلوهم بحفرت وي كم تحتنا زقلتو لمدتاتنا اللونا زيهم بحفشا مسناي معراب بهلي بفلاي دما سمين أمريكان كندا نوسيخكا ألو تاو وصيتات كلهم يخليو نابنت مس معرابيان كتزارب كلخا عينهم تزيت أميت كام حق تزارب كم زي اللخا ويتحابو نجر كم زلو بترت أرى كري ويخوليو بوحدو جن نفس متأمان كم زي بالكايوزر يوم سلازي مسبات كتزارب كلخا قصكا نيمانت أقاماي تتوى عيتدنن كتسمعون كتزاربو من كلخا أب عينهم كتريقم لك أي كونتاكت إذا جن جلس أجم كم زلوان قويل كار مالت هيكونن بالتقالالي تحتنا أب معراب كم ناي نفس متأمان قدلتي زرا بخو مختر أخا إمنت زبودل معخا أزي قدايو سلازي ناتي ناي حفرت ويتحتنا زمت أولمدي كندا بوطي كونن أما استيات لممد قبر كابخا إليو كتزارب كلخاون اتوصق قالات يو حديو زح مسرت زلوه رطوبن لكعن كدقم زخيلن كخون علوه بزعبا مسخا زيلو سبات بدحريهم حماق زي مزراب صبوق لمديو بنصارو بزعبا مسخا زيلو سبات حماق انت تزاربكا ناتكا ممزن دأمبر نايتوم مسخا زيلو بدحريهم زحمي زلو ممزن خم زيكونه مجنزاب يدلي مصنبار وي انتجريشن مصنبار وي موهاد متحواس كنبلو نخل أحزاب أب تاريخ دق سب زنبرن زلوني ولون أب ناي نويح ولدنا مس نري اتوم نايت انت ولدنا قدم أشحات عمتات كاب استفلالي أحزاب استفلالي منقدي نام نايلومي إرتراز موتيوم مستأبو زنبر أحزاب تحاويسهم ناي حبار زرداد أولو قام بحلم فتيرم نابانا أم حلالي فميوم إذ دما كاب تلومي نحنا نكندا إن مرحلو زلنا ناي سدت كونتاتن زتفلي كونن
إحنا هون أبز هاجر لكع كمتم نايت أنت ولدنا مس بوزحات كالوت أحزاب تواهيدنا خنبر مس جيزي نحبار قام بهالن كلونا نوري مالتي كلنا بحنساب أب حتير وان تقليلنا نموقع الحجرنا كن من لسه تقرون عزيز أبيب سلزقنا محسابون تكبراوي مثلا مخنياتو خا وصيت نايز تمتت اوان سدت كابتي اقديمو ستقسه نايتوم قدم اشحات عامتات نيرترا زمص ولدنا زتفليه كخونا ينصبن سلازي ناي اب حدا مريت سنبر احزاب مصنبر غزي يوسد مر وعيلو حديرو خعقت زي كالن زي ترفني تصبيتات ناي مبزحتهم كندا ون كله اتي بزتفلاليه مخنيات نتي كم وقول حجرون سدت كوسن زدرخو صقم ندعريت غريفو ناب كندا زمصسب مس أبز هاجر زل هزبي حدش هيوت جمير خنا بريزبل حفشاو أرداد أن تثبيتاتنا اللواب سلازي ولو إني إرتراكن من لس حسابات نتلنا نايتي أب كندا مسمح زل تقولو أب قمة بمئتو هيوتنا خنسرع أزي أقداسيب نزي ناي كندا تثبيت أب قمة كيتنا شجرنا تقول كلنا انت متسينا جن مس نايزي هاجر تثبيتات كنبقاجينا مالتي مس حفشاو أرداد أن تثبيتن ناي أبز هاجر زل هزبن تتقاجينا بأكوب كم حبرات سبيخون كم ولك أسب كم زي تدليت ترأينا مع عدلاتنا دا أنا عاد صنبر معنا ولا حنت سقمتون نقدمي تزخيدا يكونن كم مهارن عبنتن اتبغل التشريع إسران سلسن أمونغو دياسبورا إرترايان زنبرة بأسن عقرقرن أمو بعبيت مع كان هاتسينا أب كل عالم زتقاوحة نسم إرترايان أب حتير أوان كواخبر تحقي ناب زرقت سلام كم نمسل جيرنين إزي أبت أوان عجب زبل سأنا عقرقر مس منفس ناي كندا زي السنة كدقام زي بلو نعنا خم حبرة سب ندحريت زمل لسينيرو بودما زتحاسيون زبوهايون نمبر بو زرابكو يلون سجن بزعبا اتهم بدحرينا زقلفنيام حزبنا أين حسب زلونا ناي رئيتوتات فللي أين الزاربلهم وي بزعبا إيرترا أين ماغوت مالتا يكونن اتمس هاجرنا زلنا متأسارن حاليوت حزبنا حدا خابت كبور بحلناي نحنا جن عشحات كيلومترات رحيقنا بحر وكيانوسن سجرنا خمزلنا كنزنق يبلنا أبزلنا هاجرون بوسي خازي حلفو بزحات كبتي ناي ولك أني حبارن بدهوتات هلونا نابز هاجرون نايدك سم مسل ناي مخبار بحل سلازلو مينا متينا سلازي نزل صبق بحلي كم أبنت وسيدنا مستوم مسانا ناي رئيتو فللي زلوهم ناي زهاجر منفس تختلنا نحر حدنا بمكبار انت قيدنا كن لازم انت زي كيلنا دما ناي رئيتو مسلهم كان خبري قبعنا نحنا كم أم مسرح متياس زلنا حدث سدتنياتات محبر سمتن كاب كالوت دقفن صبق تمنيتن جودويل كانوا على اللي قبع إذا خنقبر جن كبرتات نايت هاجر كنحلو لنا كبرتات ناي كندا خا ناي كالوت مسلن رئيتون مخبارن تسقمات بزر مفتحني إذا دما نناي حبار نربحتاتنا كنعوتهم زحجوزنا حسابات كنتكور لنا نابنت بخمي مستي مسؤول نبر أحزاب تواهيدنا أبت ناي زحجر تسقطات تخافلت خنكون نخليل كام حساب نبعلو حد خابتي نام مصنبار وي انتجريشن غوزوي إذا جن اتي كام هزبزت أمرنا تصبقن كبر بحلن نتنطن مالت أيقونن كبر بحلنا جرمانا سلازقنا كنا زوترات راح زي كونس أأمن نبرلو حجرن مس كالوت أحزاب كان اللاليون نبحلنا يتم نبرلو حجر تدرب جرمان خخون كنسر حلونا لنا كندا نزت تابعنا يبحلاو بزحنت مالتي كالتشرال قوام اللوا ناي تمرت عدلات كندا بتمرتي مس كلن معولات حجرات زورادر بزح أبيات تمرتات اتزهبو ديجرين دبلومان ببزحات حجرات تقبلنا تسلوو كوليجاتن يونيفرسيتاتنا اللوا كمون بزحات ناي تجبراو عيو وي تريد بناي كلتا عمت دبلوما زململا كوميونيتي كوليجاتن نقولون كنداويان أب ناي تمرت عدميهم كساتفو زخل ناي قلن هزباوي كالأي درجة أبيات تمرتاتنا اللوا كلهم كنداويان زيغاتاتن قوام تتقمطن تحت 19 عامت عدمة زلوا من تخوينهم لعلواي درجات مرتخودو ناي تمرت خفليت بمنغستي شفن كاب 10 عامت نلعلي عدمة زلوا مجن كفيلهم كم مهارو اللوا يونيفرسيتيز ساتف جن كل خفل اللوا مبزحتو دما تمرت مسودة أكاز خفل ناي بانك لقحن بتوسخي ككم زقبو ناي منغست حجز government grantي مهار إذا تمهاري بنت بنت نفع دما ناي scholarship زوهاب جنزب كودا دريخل زخونة أب كندا بزي قلق إلت وي مويا تصبق سرح ناي مركب عدلات سعبيب سلا زخونة تمرت مخاد بو بيلكاها كإلت مويان متراي مرج أزي كونس قديتاي ناي سرح عدلات أب
كندا بزعبا ناي سراح عدلات بمنقدي ناي بإنترنت وي سوشال ميديا بفلاي بحدث سدتنيا تزرب كله بقال سبات دارجا كم سرح قلبو هاجري زقلز بز مخنيات دما قال إيرتران نكندا بمنصوم تعسى خمزلوهم زقلصو ناي تسانون ازقن ابكون الناس تمركوسه لك حبريتا دي إلكا محتات أقداسي مثلنا السراح زي مركب بفلاي نحدث سدتنياتات ናይ ርእሱ ምኽንያት ዘለዎ ዘይከሓድ ዓብ ብድሆይ እቶም ንካናዳ ብምምጾም ተዓስኦም ዝገልጹ ግን ብናይ መዐቀንዮም ንስራሕ ኣልቦነት ዝገልጽዎ ዘለዉ ኢልካ ምሕታት የድሊ ልክዑ እቲ ቀደም ዝነበረ ብዙሕ ክእለት ዘየድልዮ ምጽኢልካ ተኣትዎ ዝነበረ ስራሓት ሎሚ ብቴክኖሎጂ ተተኪኡ ይጠፍእ ኣሎ ንኣብነት ከም ናይ መካይን መዐሸጊ ካር ፓርኪንግ ጆብስ መብዛሕትኦም ሎሚ ብቴክኖሎጂ ተተኪኦም እዮም እቶም ኣብ ከምዚ ነባሪ ዘይኮነ ስራሓት ተዋፊሮም ዝነበሩ ገሊኦም ካልእ ሞያ እንዳተምሃሩ ከም መሰጋገር ተጠቂሞም ልዮም ገሊኦም ድማ ነባሪ ስራሕ መሲልዎም ብዘይ ካልእ መተካእታ ሞያ ካብቲ እዋኑ ዝሓለፈ ስራሕ ተሰናቢቶም እዮም ኣብ መጻውን ብዙሕ ስራሓት ብሮቦት ክቕየር ምዃኑ ክግመት ይካል ንኣብነት ብዓለም ዝንቀሳቐሳ መኻይን ድሮንን ሮቦትን ኣቑሑትን መግብን ከበጻጽሑ ክጅምሩ ናይ ግዜ ሕቶ ጥራሕ እዩ በዚ ንሓዋሩ ክነብር ዝሓስብ እንተልዩ ዕጩ ካብ ናይቶም ናይ መካይን መዐሸጊ ወይ ካር ፓርኪንግ ጆብስ ሰራሕተኛታት ኣይክፍለይን እዩ እስከ ናብቲ ናይ ስራሕ ኩነታትን ዕድላትን ኣብዚ ሃገር ከመይ ይመስል ንርአ ሓፈሻዊ መረዳእታ መታን ክህልወና እስከ ነቲ ኣብ ባይታ ዘሎ ሓበሬታ ንርአ ኣብቲ ነዊሕ ዓመታት ዝኸይድ ሃገራዊ ናይ ስራሕ ኣልቦነት ስታቲስቲክስ ምስ ንርኢ ብዘገርም ሽቕለት ኣልቦነት ቁሩብ ክብለጠቕ ይብል እምበር ብጀካ እቲ ቴክኖሎጂ ዘስዓቦ ዓይነታዊ ለውጢ ብኣጠቓላሊ ናይ ስራሕ ዕዳጋስ ከምቲ ዝዝረበሉስ ብኣዝዩ ዘሻቕል ቁፅሪ ዳርጋ ይተቐየረን ንኣብነት ኣብ መስከረም 2025 ናይ ካናዳ ስታቲስቲክስ ፀብጻብ 7.1 ሚእታዊት ሽቕለት ኣልቦነት የርኢ እዚ ማለት ድማ እቲ ስራሕ ዝሰኣነ እንድሕር 7.1 ሚእታዊት ካብቲ ኣብ ዕዮ ክዋፈር ዝኽእል ክፋል ናይ ህዝቢ ካናዳ ኮይኑ እቲ ኣብ ስራሕ ዝተዋፈረ 92.9 ሚእታዊት ማለት እዩ ልክዑ እዚ ሽቕለት ኣልቦነት ፀብጻብ ሓፈሻዊ ዳ እምበር ነቶም ሓደስቲ ስደተኛታት ፈልዩ ኣየርእን ብሕዳር 4/2025 ናይ CBC ጽሑፍ ግን ሽቕለት ኣልቦነት ኣብ ሓደስቲ ስደተኛታት 11.1 ሚእታዊት ከም ዝኾነ ይጠቅስ ብዝኾነ ግን እዚ ኣሃዛት እዚ ኣዝዩ ኣገዳሲ ስታቲስቲክስ ንናይ ስራሕ ኣልቦነት ኣረዳድኣና ዝቕይር ክበሃል ይካል እዚ ብግቡእ ክንርድኦም ከነስተውዕለሎን ዘለና ሓበሬታ ኮይኑ ይስምዓኒ ስለምንታይ ሲ እንተዳ እቲ 92.9 ሚእታዊት ሰብኣዊ ሓይሊ ናይ ሃገር ኣብ ስራሕ ዝተዋፈረ ኮይኑ እቲ ፀገም ብስራሕ ኣልቦነት ጥራሕ ዝግለጽ ኣይኮነን ማለት እዩ ስለዚ ካልእ ተወሳኺ ረቑሒታት ኣሎ ማለት እዩ ነዚ ብግቡእ ምስ ንርዳእ ኣብ ክንዲ ስራሕ የለን ኢልና የእዳውና ንድርቢ እቶም ካልእ ረቑሒታት ከም ንድህስስ ይገብረና ማለት እዩ እንተፈሊጥናዮም ከዓ ክንፈትሖም ዕድላት ኣለና ማለት እዩ እቲ ዝገርም እቲ ቀንዲ ረቑሒ ናይ ካናዳ ሰብ ምምጻእ ወይ ኢሚግሬሽን ቋም ናይ ሽቕለት ዋሕዲ ሰብ ምፍታሕ እዩ እዚ ማለት ከዓ መንግስቲ ካናዳ ኣንዊሑ ክጥምት ከሎ ናይ ዋሕዲ ሰብ ስክፍታታት ኣለዎ ማለት እዩ ስለዚ ኣብቲ ስታቲስቲክስ ብቐሊሉ ዘይረኣዩ ሕቡኣት ረቑሒታት ኣለዎ ማለት እዩ ሓደ ካብቶም ሕቡኣት ረቑሒታት ክንግምት ንኽእል ኢና ብኣጠቓላሊ ሓደ ካብቶም ረቑሒታት እቶም ንካናዳ ዝኣትዉ ዘለዉ ሓደስቲ ስደተኛታት እዚ ሃገር ዝጠልቦ ክእለትን ሞያን ሒዞም ይመፁ የለዎም ክንብል ንኽእል ናይ ካናዳ መንግስቲ እውን ነዚ ምድላው ኣይገበረሉን ኣብዚ ክፍለጥ ዘለዎ ግን ኩሉ ግዜ ንኩሉ ዜጋ ስራሕ ክህልዎ ይኽእል እዩ ማለት ኣይኮነን እቲ ክእለት ዘይብሉ ብዝያዳ ከም ዝህሰውን ርዱ እዩ ብኣጠቓላሊ ግን እቲ ናይ ስራሕ ክእለትን ሞያን ከም ኣገዳሲ ረቑሓ ምዃኑ እንተተረዲእናዮ ነዚ ሕፅረት እዚ ብምፍታሕ ካብቲ ናይ ስራሕ ኣልቦነት ቦታ ናብቲ ናይ ስራሕ ቦታ ክንድይብ ንኽእል ኢና ማለት እዩ በዓል ስራሕ ካብ ሰራሕተኛ እንታይ ይፅበእ እዚ ኣብዚ ስዕብ ክፋል ኣስፊሕና ክንሪኦ እኳ እንተኾና ከም ሓፈሻዊ መረዳእታ ግን ወሃብቲ ስራሕ ንብድኹታቶም ዝፈትሓሎም ሰራሕተኛ እዮም ዝመርፁ ልላይ ስራሕ መፍትሒ እንተሒዙ ማዕፆ ይኸፍት እሞ ኣብ መንጎ ክልቲኦም ከዓ ዝርርብ ወይ ኢንተርቪው ይጅመር በዓል ስራሕ ምስ ብድሆ ልላይ ስራሕካ ምስ መፍትሕ ክልቲኦም ኣብ ፍርያም ፅምዶ ዝርርብ ይኣትዉ ኣብዚ መፍትሕ ክንብል ከለና ፍሉይ ክእለት ማለት እዩ ከም ስራሕ ደለይቲ እቲ ክነተክረሉን ክንምልሶን ዘለና ሕቶ እምበር ኣብዚ ንነብረሉ ዓዲ ንነዊሕ ዝኸይድ እንታይ ዕማማት ኣሎ ኣነ ከም ደላይ ስራሕ ኣብ ምፍትሑ ክሳተፍ እንታይ ክእለት የድልየኒ ኢልካ ክሕሰብ ኣድላይ እዩ ከም ኣብነት ኣብ ዝቐረባ እዋን ማዕከን ዜና CBC ኣብ ዘቕረቦ ፀብጻብ ኣብ ምዕራብ ካናዳ ብፍላይ ኣብ ካልገሪ ናይ ኤሮስፔስ ኢንዱስትሪ እንዳዓበየ ይኸይድ እኳ እንተሎ እቶም ዘለዉ መሃንድሳት ዕድሚኦም ናብ ጥሮታ ይቐርብ ስለ ዘሎ ንዖም ዝትክኡን ነቲ ኢንዱስትሪ ንኽሰፍሕ ዝድርኹ ሓደሽቲ ክኢላታት ናይ ምርካብ ፀገም ኣሎ ይብል እዚ ከዓ ኣብ መጻኢ ንኽኢላታት ናይ ስራሕ ዕድል ኣሎ ማለት እዩ
ልክዕ ክእለት ከተጥርን ጊዜን ገንዘብን ሓትት እዩ እዚ ግን ንመጻኢኻ ዝጠቅም ስለ ዝኾነ ከም ሰብካ ተለቂሕካ እንተጸሚምካን ክሕለፍ ዝከኣል እዩ ኣብ መወዳእታ እቲ ክእለት ከተጥሪ ዘሕለፍካዮ ጊዜን ዝኸፈልካዮ ገንዘብን ናይ ስራሕ ዕድላት ስለ ዝኸፍተልካ ንነዊሕ እውን ስለ ዘገልግለካ ከም ናይ መጻኢኻ ወፍሪ ጌርካ ምርኣይ ከድሊ እዩ ሓበሬታን ኣፍልጦን ሓበሬታ እምነ መንደቕ ናይ ኣፍልጦ እዩ ኣፍልጦኻ ብግቡእ እንተተጠቒምናሉ ህይወትና ብኸመይ ንመርሕ ነየናይ ገዲፍና ነየናይ ነተግብር ቀዳምነትና ኸነለሊ ንዓና ዝኾን መንገዲ ክንመርፅን ዝሕግዘና ሓይሊ እዩ እዚ ማለት ከዓ ኩሉ ሓበሬታ ማዕረ ስለ ዘይኮነ ጠቓምን ዘይጠቓምን ቅኑዕን ግጉይን ምፍላይ ከድሊ እዩ ዓይነት እቲ ንእክቦ ሓበሬታ ነቲ ነዋህልሎ ፍልጠት እምነ መንደቕ ስለ ዝኾነ ጠቓሚ ካብ ዘይጠቅም ልክዕ ካብ ጌጋ ባዕልና መሚና እቲ ግጉይን ዘይጠቅምን ኣብ ውሳነና ከይኣተወ ብኣጋ ክንፈልዮ ኣለና ማለት እዩ ሓበሬታ ናይ ምማይን ምምዛንን ክእለት ንባዕሉ ዓብ ኣርእስቲ እኳ እንተኾነ ብኣጠቓላሊ ክንፈልጦ ዘለና ግን እቲ ዓይነት ንእክቦ ሓበሬታን እቲ ካብኡ ነዋህልሎ ፍልጠት መሰረትቶም ንወስዶም ምርጫታትን ውሳነታትን ስለ ዝኾነ ኣብ ዓይነት እቲ እንሓልፎ ሂወት ኣዝዩ ወሳኒ ረቑሒ እዩ ንኣብነት ሓበሬታ ከከም ዝመፅኦ ወሲድና ከይመመና ኣብ ውሳነና እንተኣቲና ኣብ ዘይንደልዮ ናይ ሸንኮለል ሂወታዊ ኩነታት ኣቲና ብሉፃት ዕድላትና ከነባኽን ኣንፈትና ክንስሕት ንኽእል ኢና ብፍላይ ምስ ናይዚ እዋን ናይ AI ምትእትታው ብዙሕ ሓቂ ዝመስል ግን ዝህውትት ሓበሬታ ይድርብየልና ስለ ዘሎ እንዳገደደ ክኸይድ ከዓ ስለ ዝኾነ ናይ ምምማይ ዓቕምና ክዓቢ ኣለዎ ፍልጠትን ተመክሮን ምስ ጉዕዞ ሂወት ዝውህለል እዩ ሰፊሕ ፍልጠት ካብ ብዙሕ ምንባብ ምሕታት ምፍታን እዩ ዝውህለል ዝበለፀ ግን ተመክሮ ብኣብ ጉዕዞ ሂወትና ዘጋጥሙና ፈተነታት ኣብ ምብድሆም ዝወሰድናዮም ስልትን ምብልሓት ዝቐርፅ ኣብ ኣእምሮና ስምብራት ስለ ዝገድፍ ኣይንርስዖን ኢና ብከምዚ ዝተጠረየ ተመክሮ ናብ ልቦና ዘሰጋገር ተግባራዊ ትምህርቲ እዩ ካብ ናይ ካልኦት ተመክሮውን ክንምሃር ንኽእል ኢና እዚ ድማ ብምስማዕ ብምርኣይ ብምንባብ መፅሓፍቲ እንዳመመኻ ዝውህለል ልቦና እዩ መፅሓፍቲ ምንባብ ዳርጋ ምስ ብዙሓት ለባማት ብምውሳእን ነቲ ብተመክሮ ዘዋህለልዎ ፍልጠት ተኻፈልቲ ስለ ዝገብረና ብጀካ ግዜ ካልእ ዋጋ ዘይኽፍል ጽሞናዊ ጉዕዞ ፍልጠት እዩ ሓደ ካብቲ ዝዓበየ ጥቕሚ ምንባብ ግን ብግዜ ዘይውሰን ወላ ምስ ቅድሚ ኣሽሓት ዓመታት ዝሓለፉ ጥንታውያን ሰብ ታሪክ ክትዋሳእ ዝኽእል ምዃን እዩ እዚ ድማ ንዝገድፉልና ጽሑፋትን ዛንታታትን ብምንባብ ኣእምሮኻ ምዕባይ ማለት እዩ ናይ ንባብ ልምዲ ምስ ብዙሕ ሓሳባት ደቂ ሰብ ተመክሮታት ስለ ዘላልየካ ኣብ ምምዛን ኩነታት ኣብ ምምማይ ሓበሬታን ነገራት እውን ኣስፊሕካ ኣብ ምርኣይን ኣዝዩ ሓጋዚ እዩ እዚ ስለ ዝኾነ ድማ ሰፊሕ ናይ ዕድላት ማዓፁ ክኸፍት እውን ይኽእል እዩ ሎሚ ምስቲ እንዳተመሓየሸ ዝኸይድ ዘሎ ናይ ምትርጓም ቴክኖሎጂ ንዝደለኻዮ ጽሑፍ ተርጉምካ ከተነብብ ይከኣል ጥራሕ ዘይኮነስ ጽሒፍካ ብኻልእ ቋንቋ ምርዳእ እውን ይከኣል እዩ ኣፍልጦ ብዛዕባና ወይ ብራንዲንግ قدم أبيلنا أبت حبريتنا أفلطون زبلار استي بزعبا اتنحنا كاب كوابينا نواهلو فلطة تمكرون أتكويرنا رينا نيرنا أفلطوغن كلتا قزي زلوا أبزر استزنبار بزعبا أبت خالأي قز خنا تكورينا نسوخا اتي أبزوان زب فلاي مس تكنولوجي أقداس النسون دعابي زمت زلو نعانا اتخالق بخمي مزننا كنرؤون ألنا مالتي زخا ات نفس وكفنا مسؤون سرح ننقد ننبر زلنا أب كوابينا زلوخ نعانا بخمي يرينا بتصبقو دو ويس بحما بنعانا زربحدو ويس نعانا بزقود زولو أزيوم أقداس تحطاتيوم ازي بنايلوم أزراربا ناتنا زنا وي براند كبهاليكال براند بفلاي لومي أب هيوتنا عبا أقداسنة زلوو نهنا واقا وي فاليو خبهاليكال لومي أبز خدنا بزعبا زقونا أقلقلوت ميزاننا رئيتونان انهبالو بغاليلون خالوت انفردلون كومون خالوت نعنا زفردلو ناي ريتينج وان سلازقونا نحناون كاونا زايكونا بأونتا انت تمزينا انجرانا زعبيلو بألوتا انت تمزينا خا انجرانا زعود سوالو ريتينج ناي فرد مسارح وقين الله ولا بدو مستقوص إرنا نسرح انتقونا لومين نفسنا كموهابت أقلقلوت كنحسبة قدن كوين الله اتناي ريتينج وزيت زخونة زنا وي براند ولا كوا مس مردان تمكرون كمعبلن كتقران زكالن انتقونا بولك أساب كرا خلا تفتر أوني لابنت بتفتره زيناتو زيدالي قنوع صروي تقوه سعرنيات صفوف سبز فتو حياواي لقاس معي راح يتعمل نزيبل أريح قوزت أمت سبالله كم زعينة السب كله زفتوان زداليون سلازقنا بحما معالتي رؤي جيجان تزيجيرو ناتو براند وتر صبغي كله مسؤول سرح كالشارخ كالتحبابرو سلازدلي أبهي وتو سفح مرجعات اللوا فعال صبغ سلازقنا نفزنو كم أبانك زلو جنزب أبزد ليوخ تكامل ليخل سرح كركب وي جنزب كلكح أي تقدمن انجروخا بقليلو أي عطقن مالتي بنصارو صبغ ريتينج انت زي بلكا كبابيخا بصبغ انت زي فليتكا
سمكا كتهانصو خجمر ኣለካ ማለት እዩ ናትካ ብራንድ ወይ ስም ከዓ ብሓፈሻ እቲ ዘሎና ጽቡቕ ናይ ተፈጥሮ ተውህቦ ምስቲ እነጥርዮ ክእለትን እነበርክቶ ስራሕ እንገብሮ ዝተዋፅኦ እንህቦ ዓይነት ኣገልግሎትን ምስ ሰብ ዘሎና ኣቀራርባን ተደሚሩ ቀስ ብቐስ ዝህነጽ እዩ እዚ ከዓ እቲ ኣብ ዕዳጋ ስራሕ ዓለም ወይ ናይ ኣገልግሎት ብልጫ ዘለና ናይ ውልቅና ክብሪ ወይ ዋጋ እዩ ከም መለክዒ ተደላይነትናን መዕቀኒ ክፍሊትናን ኮይኑ ድማ የገልግል እዚ ግን ኣብ ውልቀ ሰብ ጥራሕ ከይተደረተ ኣብ ትካላትን ብእኩውን ናይ ሓደ ማሕበረሰብ መለለይ ክኸውን ይኽእል እዩ ዝና ወይ ብራንድ ክትሃንጾ ከቢድ እዩ ምስ ግዜን ጻዕርን ዝውህለሉ እኳ እንተኾነ ክፈርስ እውን ቀሊል እዩ ንሽቶ ጌጋ ወይ ሓደ ዝኮረየ ብዛዕባ ኣገልግሎትካ ሕማቕ እንተፅሒፉ ዝሃነፅክዮ ክትንከፍ ምስኡ ድማ እንጀራኻ ክጎድል ይኽእል እዩ ስለዚ ነቲ ብፃዕር ዘጥረኻዮ ከይትንከፍ ብጥንቃቐ ክትሓዝ ኣለዎ ማለት እዩ ህንፀትን ሓለዋን ናይ ብራንድ ከም ዘይብዳህ ከቢድ ገታእ ፀገም ክንሪኦ ዘይኮነስ ከም ሓደ ካብቶም ክንስዕሮም ዘለና ናይ ሂወት ብድሆታት ክንሪኦ እዩ ዝሓይሽ ነቲ ክልተ ኣወንታውን ኣሉታውን ገጻት ናይ ብራንድ ጠቕሙን ሳዕቤናቱን ብዝግባእ ተረዲእና ኩሉ እቲ እንገብሮ ነቲ ከነጥርዮ ንደሊ ኣወንታዊ ብራንድ ዝዓለመ ይኸውን ኣወንታዊ ብራንድ መብልዒና ስለ ዝኾነ ከዓ ብጥንቃቐ ሒዝና ዝኾነ ንዕኡ ዘጓድል ወይ ዝጎድእ ኣሉታ ከነወግድ ኣለና እንተዘይብልና ሎሚ ጀሚርና ብኸመይ ኮስኩስና ኣወንታዊ ብራንድ ከነዕቢ ንፅዕር ብኸመይ ከ ነቲ ዕድል ዝኸፍተልና ተወዳደርቲ ክንከውን ዘኽእለና ብራንድ ናብ ረብሓና ንቕይሮ ብኸመይ ከ ከይፈርስ ንከላኸል ክንፈልጥ ኣዝዩ ኣገዳሲ እዩ እቶም መባእታዊ እምነ መንደቕ ናይ ብራንድኻ ክእለትን ትጉህ ስራሕን ጽቡቕ ግብርን ካብ ልቢ ዝምንጭው ጥዑም ቃልን እዮም እዚኦም ዘላቒ ባህርያውነት ዘለዎም ኮይኖም ካባኻ ክወፁ ግን መጀመርያ እታ ምንጭ ዝኾነት ነብስኻ ብጽቡቕ ክትቀውም ኣለዋ እዚ ድማ ብጥዕና ብጽሬት ብፍልጠት ዝተሃንጸ ነብሲ ምትእምማን ክህልወካ ምጽዓር ማለት እዩ ብኸምዚ ተድንቖም ሰባት እንተሃልዮም ወይ እንተሃልየን ከም ኣብነት ወሲድካ ካብ ንፉዓት ምምሃር ሓጋዚ እዩ ማዕጾ ዕድላት ዕፅዋት ዶ ወይስ ግፍቱናት ብሓፈሻ ማዕጾታት ዕድላት ዕፅዋት ዶ ወይስ ግፍቱናት ዝብል ሕቶ ኣካታዕ ክኸውን ይኽእል እዩ እንተኾነ ግን እቲ ኣብዚ ምስ መጻና ናይ ህይወት መቐይሮ ክንገብር ዘኽእለና ዘድሊ ምትዕራይ ክንገብር እንተኾይና እዚ ኣምር ዝግድን ክንድህስሶ ዘለና ኣገዳሲ ዛዕባ እዩ ናይ ዕድላት ማዕጾ ዕፅው እንተኾይኑ ክንከፍቶ ንኽእል ኢና ማለት እዩ ዘይክፈት ማዕጾ ምፍታን ከዓ ግዜኻ ምብኻን ስለ ዝኾነ ምፍታን እውን ኣየድልን እዩ ስለምንታይ ግን ዕድላት ይዕፀው መን ከይዓፅዎም ዝብሉ ሕቶታት ክንምልስ ምፍታን ግን ኣገዳሲ እዩ ብዙሕ ግዜ ዕድላት ምስ ዝቕልቀሉ ሓንሳብ ብግቡእ ንጥቀመሎም ሓንሳብ እውን ተወላዊልና ሰኣን ምውሳን ነሕልፎም ሓንሳብ ድማ ኣፀቢቕና ከየስተውዓልናሎም ይሓልፉና ገለ ዕድላት ዝዕፀውሉ ኩነታት እውን ኣለዉ ንኣብነት ሰባት ንፀጋታት ወይ ዕድላት ከም 8 ስላም ሕምባሻ ውሱን እዩ ወይ ፋይናይት ስላይስ ኢሎም ምስ ዝኣምኑ ምስ ካልኦት እንተተኻፊሎም እሞ ብፅሒቶም ክጎድል ኢሎም ብምሕሳብ ንበይኖም ክብሕትዎ ይደልዩ እዚ ዋላ እኳ መርትዖ ዘይብሉ ዘይቅኑዕ ኣተሓሳስባ እንትኾነ ግን ከዓ ዝውቱር እዩ እዚ ኣተሓሳስባ እዚ ግን ድሩትነት ናይ ኣእምሮ ደቂ ሰብ ዘርኢ እምበር መርትዖ የብሉን ከም ኣብነት እንተሪኢና ካብ 1980 ክሳብ 2020 ብሓፈሻ ስራሕ ኣልቦነት እንዳጎደለ ይመፅእ ካብ 2000 ክሳብ 2020 ከዓ እቲ ናይ ሽቕለት ኣልቦነት ካብቲ ዝለዓለ 12 ሚእታዊት ናይ 1983 ናብ ትሕቲ 9 ሚእታዊት 2009 ቀኒሱ 2020 እዋን ኮሮና ቫይረስ ገዲፍካ ማለት እዩ እቲ ናይ ስራሕ ምምሕያሽ ብኣንጻር ዕብየት ህዝቢ ካናዳ ኣብ 1983 25 ሚልዮን ኣብ 2020 38 ሚልዮን እዩ ነይሩ እቲ ውሱን ዕድላት ኣተሓሳስባ ቅኑዕ እንተዝኸውን ነይሩ ቁጥሪ ህዝቢ ካናዳ እንዳዓበየ ደኣ ከመይ ገይሩ ሽቕለት ኣልቦነት ይጎድል ዝብል ሕቶ የልዕል ኣብ መደምደምታ እቲ ውሱን ዕድላት ፋይናይት ስላይስ ዝብል ኣተሓሳስባ ናይ ደቂ ሰብ ኣእምሮ ድሩትነት ዳ እምበር መርትዖ የብሉን ምክንያቱ ከዓ ፍርያት ስርናይ እንተበዚሑ ንኩሉ ኣኺሉ ዝተርፍ ሕምባሻ ክስንከት ይከኣል ስለ ዝኾነ እዩ እቲ ንዓና ዘገድሰና ግን እቲ ውሱን ዕድላት ፋይናይት ስላይስ ዝብል ድሩት ኣተሓሳስባ ደቂ ሰብ ዘይኮነስ ኣብ ባይታ ዘሎ ክውንነት ከመይ ይመስል እዩ ብሓፈሻ ኣብዚ እዋን እዚ ኣብ ፈጠራውነት ዝነግሰሉ ርእሰ ማላዊ ኢኮኖሚ ኢና ንነብር ዘለና እዚ ማለት ከዓ ንቐጻሊ ኢኮኖሚያዊ ዕብየት ፈጠራውነት ኣዝዩ ወሳኒ ረቑሕ ማለት እዩ ስለዝኾነ ድማ ርእሰ ማላዊ ኢኮኖሚያዊ ኣተሓሳስባ ከም ኣምር ዕድላት ክዕፀው ኣይፍቅድን እዩ በንጻሩ ፈጠራውነት ኣድላይ ሞተር ናይ ኢኮኖሚያዊ ዕብየት ስለዝኾነ ንፈጠርቲ ማዕጾ ዕድላት ክኸፍት ግድን እዩ ፈጠርቲ ድማ ንእግረ መንገዶም ሓድሽ ስራሕ ስለዝፈጥሩ ንብዙሓት ተግበርቲ ናይ ስራሕ ዕድላት ስለዝኸፍቱ ከም ውፅኢቱ ድማ እቲ ኢኮኖሚ ይዓቢ እሞ ነቶም ኣብ ምስራሕን ምፍጻምን እቲ ዝተፈጥረ ክካፈሉ ዝኽእሉ ሰራሕተኛታት ናይ ስራሕ ማዕጾ ዕድላት ይኸፍት ከም ኣብነት ኣብቲ ናይ ስራሕ ዕድላት ዝብል ኣርእስቲ ብዛዕባ እቲ
ኣብ ካልገሪ እንዳዕበየ ዝኸይድ ዘሎ ናይ ኤሮስፔስ ኢንዱስትሪ ናይ ክእላታት ዋሕዲ ፀገም ከም ዘሎ ተጠቒሱ ነይሩ። እዚ ድማ እቶም ዕድሚኦም ናብ ጥሮታ ዝቐረበ መሃንድሳት ዝትክኡን ነቲ ኢንዱስትሪ ንክሰፍሕ ዝድርቑ ሓደስቲ ክእላታት ወይ መሃንድሳት ናይ ስራሕ ዕድል ከፊቱሎ ማለት እዩ። ስለዚ ኣብ ርእሰ ማላዊ ኢኮኖሚ ማዕፆ ዕድላት ተገፍቲኖም ክኾኑ ይኽእሉ እምበር ኣይልኮቱን እዮም። ንኽትከፍቶም ግን ከምቲ ማዕፆ ክንከፍት መፍትሕ ዘድልየና ናይ ስራሕ ዕድላት ክንከፍት እውን ንዑ ዘድሊ ሞያን ክእለትን የድልየና። ስራሕ ብኸመይ ቃለ መሕትት ወይ ኢንተርቪው ናይ ስራሕ ቃለ መሕትት ወይ ዝርርብ ኣብ መንጎ ክልተ ተመላልኣቲ ሰባት ይካየድ። ንሶም ከዓ ዋና ስራሕ ንትካሉ ዘድልዮ ዓቕምን ክእለትን ክመልእ ብቑዕ ሰራሕተኛ ንምርካብ ነቲ ክፉት ናይ ስራሕ ቦታ ኣድቨርታይዝመንት ወይ መዋዓውዒ ብምድላው ናብ ዕዳጋ ሰራሕተኛታት ይውርድ። ደላይ ስራሕ ከዓ ነቲ ትካል ዘድልዮ ክእለት ኣለኒ ኢሉ ብምእማን ትሕዝትኡ ሒዙ ወይ ረዚመ ናብ ዋና ስራሕ የቕርብ። እቲ ዋና ስራሕ በቲ ረዚመ እንተተመሲጡ ንደላይ ስራሕ ንቃለ መሕትት ብቆፀራ ይፅውዖ። እቲ ብረዚመ ዝተኸፍተ ዕድል ድሕሪ ሌላ ክልቶም ኣብቲ ንክእለት ሰራሕተኛ ብዕምቆት ዝድህስስ ሕቶታትን ከምኡ ድማ መብርህቲ ፅቢታት ስራሕን ዝርርብ ይኣትዎ። ድሕሪ እቲ ማዕፆ ዝተኸፍተ ረዚመ እቲ ቃለ መሕትት ወሳኒ ናይ ኣካል ዝርርብ እዩ። እዚ ናይ ኣካል ዝርርብ ንዋና ስራሕ ብብዙሕ መኣዘን ናይ ደላይ ስራሕ ብጥንቃቐን ሚዛንን ዝረኽበሉ እዩ። እቲ ደላይ ስራሕ ዘቕርቦ መጎተን ቁመናን ንዋና ስራሕ ዝዕግብ እንተኮይኑ እቲ ዝርርብ ናብ ናይ ስራሕ ኮንትራት ምፍራም ይሳገር። ክልቲኦም ብዝተሰማምዕሉ ክፍሊት ደሞዝካ ሰራሕተኛ ስርሑ ይጅምር። ኣብ መጀመርያ ዝርርብ ወይ ኢንተርቪው ኣብ ልዕሊ ብቕዓት ካልእ ክፍለጥ ዘለዎ ኣዝዩ ሓጋዝ ዝርዝራት ኣሎ። እዚ ድማ ናይ ኣእምሮ ድልውነትን ቁመና ርእሰ ምግላፅን ወይ ሰልፍ ፕሬዘንቴሽን እዩ። ስለምንታይ ሲ ኩልና ደቂ ሰባት ሙሉኣት ኣይኮናን? ኣብ መጀመርያ ሌላ ብተፈጥሮና ሓፂር መንገዲ ወይ ሾርት ካት ኢና ንወስድ። እዚ ማለት ከዓ እቲ ብኣካላዊ ህዋሳትና ንዕዘቦ ማለት በቲ ብዓይንና ንሪኦ፣ በቲ ብእዝንና ንሰምዖ፣ በቲ በፍንጫና ንሽትቶ ኢና ንፈርድ። ስለዚ ካብዚ እንድሕር ፅቡቕ ዘይከይዱ ዋላ ዝለዓለ ክእለት ይሃልወና ደቂ ሰብ ኣብ ፍርዲ ፍፁማት ስለ ዘይኮንና እቲ ዘምፃና ጨሪሹ ከይሰልጠና ይኽእል እዩ። በንፃሩ ከዓ ነቲ ናይ ፈለማ ቅልጡፍ ህዋሳዊ መለክዒ ብፅቡቕ እንተሓሊፍናዮ ወላ ምልከት ስራሕ ቁሩብ ጉድለታት እንተሃለወና ኣብ ስራሕ ክመሃርዮም ብምባል ነቲ ጉድለት ሕድገት ክገብሩሉ ይከኣል እዩ። ብኻልእ ኣዘራርባ እቲ ዋና ስራሕ ጥዑይ ሰብ ከም ዝረኸበን ተተሰሚዕዎ ኣብ ስራሕ ክትመሃር ክሕግዘካ ክውስን ይኽእል እዩ። ስለዚ ናይ ኣእምሮ ድልውነትን ነብሰ ምትእማንን ዘርኢ ኣካላዊ ቁመናን ንናይ መጀመርያ ሌላ ዓቢ ተራ ከም ዘለዎ ኣብ ግምት ብምእታው ብክእለትና ጥራሕ ከይተዛነና ናይ ደቂ ሰብ ሓፈሻዊ ባህርያትን ኣካይዳን ትፅቢታትን ተረዲእና ነቲ ናይ ስራሕ ቃለ ምሕትት ብኩሉ መኣዝን ድልዋት ክንከውን ኣለና። ገለ ካብቶም ኣብ ናይ ፈለማ ሌላ ብቐሊሉ ከነተግብሮም ንኽእል ንፅፈትን ተገዳስነትን ዘርእዩ ምልክታት ቅድሚ ንቃለ ምሕትት ብዛዕባ እቲ ትካል ዝከኣል ኣፍልጦ ክህልወካ ሓበሬታ ምእካብን ኣብ ግዜ ኢንተርቪውካ ቆፀራ ምኽባር ዝኣመሰሉ እዮም። ኢንተርቪው ቅሩብ ቀዲምካ ምምፃእ ነቲ ናይ ኢንተርቪው ቦታ ክትለማመዶን ኣእምሮኻ ከተዳልዎን ግዜ ይህበካ። እቲ ካልእ ኣዝዩ ኣገዳሲ ከዓ ኣልባሳትን ፅሬትን እዩ። እዚ እውን ናቱ ዝወስዶ መልእኽቲ ኣለዎ። ኣብ ርእሲ እዚ ኣለባብሳን ፅሬትን ነብሰ ምትእማን እውን ስለ ዝገብረልካ ነቲ ኢንተርቪው ውፅኢታዊ ክገብሮ ክሕግዝ ይኽእል እዩ። እዚ ግን ማዕዳ ጥራሕ ኮይኑ ከይተርፍ ነቲ እዚ ፅቡቕ ብኸመይ ሞ ንጀምሮ ዝብል ሕቶ መንገዲ ምሃብ የድሊ። እዚ ሕቶ እዚ ብምልኣት ምምላሱ እኳ እንተዘይተኻእለ ቀፂሉ ናይ ገለ መንግስታውን ግላውን ትካላት ናተን ናይ ስራሕ ሓገዝ ዝህባሉ ዌብሳይታት መርበብ ሓበሬታታት ኣተሓሒዝናዮ ኣለና። ትካል ኣብ ካናዳ ብኸመይ? ካናዳ ብኣጠቓላሊ ንትካላት ዘተባብዑ ቋማትን ምቹእ ባይታን ኣለዋ። ኣብ ካናዳ ትካል ክትከፍት እውን ከቢድ ኣይኮነን፣ ኣርባሓ ክትገብር እውን ይከኣል እዩ። ኣብ ከም ካናዳ ዝኣመሰላ ምዕቡላት ሃገራት ተወዳዳርን ዕዉትን ክትከውን ግን ዕዳጋ ኣፀቢቕካ ምርዳእን ነቲ ትፅቢታት ናይ ዓማዊል ዝበቅዕ ኣገልግሎት ክትህብ ዝያዳ ፃዕሪ ይሓትት። መብዛሕትአን እተን ዝጠፈሻ ትካላት ሰኣን ምስ ግዜ ዝኸይድ ግቡእ ርድኢት ዕዳጋን ሰኣን ዘላቒ ስትራቴጂየን ጠፊሸን ዝዓፅዋ። ንኣብነት እታ ኣቐዲማ ዝተጠቕሰት ዘ ሂዱሰን ባይ ካምፓኒ ድሕሪ 370 ዓመት ኣገልግሎታ ብ2025 ጠፊሻ ዝዓፀወትሉ ምክንያት ንናይዚ እዋን እዚ ዕዳጋ ብዝጠልቦ ኣሰራርሓ ኣብ ክንትቕይር ብእዋኑ ዝሓለፈ ስትራቴጂ ምቕፃላ ጎዲእዋ፣ ኣብ መወዳእታ ድማ ከም ተዓፁ ገይርዋ። ስለዚ ዋላ ቤት ብልዒ ክትከፍት እንተደሊኻ ዓማዊልካ እንታይ ካልእ ምርጫታት ኣለዎም ኢልካ ምሕታትን ምፍላጥን የድልዩ። እዚ ድማ ቀረባት መወዳድርቲ ፈሊጥካ ኣገልግሎትካ ብኸመይ ተብልፅ እቶም ዓማዊል ንዓኻ ከም ዝመርፁ
ምግባር ማለት እዩ ፍሉይነትካ ብዓይነት ምግብን ኣቀራርባን ብሃዋህው ናይቲ ትካል ኣምቢያንስ ብፅሬትን ወይ ድምር ናይ ዝኩሉን ክኸውን ይኽእል እዩ ምሩፅ ኣገልጋሊ ክትከውን ግን ካብቶም ዝበለፁ ክትመሃር ኣለካ ዝፃዓርካሉ ማልካ ተፍስሰሉ ክቡር ግዜኻ ተወፍየሉ ኣብቲ ትደልዮ መታን ክበፅሕ ቅድሚ ምጅማር መፅናዕቲ ምግባር ከድሊ እዩ ብኣጠቓላሊ ኣብዛ ብኢኮኖምን ዳዓበየት ትኸይድ ዘላ ሃገር እቶም ኣንዊሖም ዝጥምቱ ብመፅናዕትን ዓቕልን ፃዕርን ትካላት ዝሃንፁ ተተባብዕ ሃገር እያ እቶም ነዚ ኩሉ ኣማሊኦም ዘይዕወቱን ተልዮም እውን ኣዝዮም ውሑዳት እዮም መነባብሮን ዋጋታትን ኣብ ካናዳ ክሳብ ሕጂ ኣተኪርና ብዛዕባ ሌላ ምስ ካናዳን ብዛዕባ እቶም ኣብዚ ሃገር ዘለው ፀጋታትን ብዛዕባ ንሕና ከም ዲሕርና ዝመፃና ማሕበረሰብ መጠን ኣብ ናይዚ ሃገር ፀጋታት ተኻፈልቲ ንክንከውን ከነጥርዮም ዘለና ዓቕምታትን እንታዮም ዝብል እዩ ነይሩ እቶም ኣብዚ እዋን እዚ ዝመፁ ዘለው ስደተኛታት ግን ብክልተ እግሮም ከይቆሙ ክብድ ዝበለ ናይ መነባብሮ ብድሆታት የጋጥሞም ከም ዘሎ ንርኢ ኣለና ኣስዒብና እምበር እቶም ናይ መነባብሮ ብድሆታት እንታዮም ብኸመይከ ነቲ ሓድሽ ስደተኛ ብዝያዳ ይፀልውዎ ኣለው ክንርኢ ኢና ኣብ ካናዳ ናይ መነባብሮ ናሃር ዋጋን ብፍላይ ድማ ብዝሒ ሓድሽ ስደተኛን ካብ ንኣሽቱ ከተማታት ናብ ዓበይቲ ከተማታት ዝቕይሩ ዜጋታትን ዘስዕቦ ዘሎ ዋሕድን ናሃር ዋጋ ኣባይትን ከም ሳዕቤን ድማ ናሃሪ ክራይ ገዛን ንመነባብሮ ናይ ዓብይ ክፋል እቲ ሕብረተሰብ ይሃስስ ስለ ዘሎ ኣብ ምሉእ ካናዳ ኣዝዩ ኣዛራቢ ዛዕባ ኮይኑ ኣሎ እቲ ከም ቀንዲ ጠንቂ ተባሂሉ ብዙሕ ዝዝረበሉ ኸ መንግስቲ ዝግባእ ምድላዋት ከይገበረ ኣብ ሓፂር እዋን ብዙሓት ስደተኛታት ተቐቢሉ ዝብል እዩ መንግስቲ ነቲ ሕጂ ዘጋጥም ዘሎ ዋሕደ ኣባይቲ ኣብ ግምት ኣይኣትወን እዚ ድማ ቀንዲ ጠንቂ ዋሕደ ኣባይትን ምስኡ ከዓ ናሃሪ ዋጋ ክራይ ገዛ ስዒቡ እዩ ዝብል መደምደምታ ተበፂሑ እዩ እቲ ጠንቂ ንመንግስቲ ንዝምልከት እኳ እንተኾነ እቲ ብክብሪ ዋጋ ዝተሃሰየ ዜጋ ግን ነቶም ሓደስቲ ስደተኛታት ከም ጠንቂ ናይ ተቕልውላው ገይሮም ከም ዝርእይዎም ንዕዘብ ኣለና እዚ ስምዒት እዚ ነቶም ኣብ ሓፂር እዋን ዝመፁ ስደተኛታት ዘይግባእ ድርብ ማህሰይቲ እዩ ኣብ ስራሕ ዝወዳደርሉ ክእለት ከጥርዩ እኳ ደገፍን ግዜና ይረኽቡን ስለዝኾነ ድማ ብዙሓት ቀልጢፎም ኣብ ድሓን ደሞዝ ዘለዎ ስራሓት ክሳተፉ ይክእሉን ብክልተ እግሮም ጠጠው ከይበሉኻ በቲ ናይ መነባብሮ ናሃር ዋጋ ከም ኩሉ ይህሰዩ ኣለው እዚ ኣብኦም ዘስዕቦ ናይ ኢኮኖምያዊ ጉድኣት ክኣክል ከም ኣካል ጠንቂ ናይ ዋሕደ ኣባይቲ ክረኣዩ ፍትሓዊ ይኮነን እዚ ብድሆታት እዚ ከቢድ እኳ እንተኾነ ኣብ ክንዲ ኣላሽ ብምብልሓት ክሕለፍ ኣለዎ እዩ ካልእ ኣማራፂ እውን የለን ስለዚ ከምቲ ኣቐዲሙ ዝተጠቕሰ ካናዳ ዋላ እኳ ብዙሕ ፀጋታት ዘለዎ ሃገር ትኹን እምበር መንግስቲ ነቶም ኣብ ሓፂር እዋን ዝተቐበሎም ስደተኛታት ናይ ምስግጋር ወይ ምጥያስ ፕላን ኣይገበረን እዚ ከዓ ነቲ ናይዚ ሃገር ናይ ኢሚግሬሽን ዕላማን ናይቶም ስደተኛታት ንካናዳ ዝመረፅሉ መንፈስን ክነፃፀር ከሎ እቲ ማህሰይቲ ነቶም ስደተኛታት ጥራሕ ዘይኮነስ እዚ ሃገር እውን ናይ ኢሚግሬሽን ዕላማ ኣይወቅዕትን ማለት እዩ ሳዕቤን ዝኩሉ ድማ ኣብ መነባብሮ ናይቲ ዓበ ክፋል እቲ ሕብረተሰብ ኣብ ዘሰክፍ ኩነታት የእትይዎ ይርከብ እቲ ማህሰይቲ ግን ብብዙሕ መለክዕታት ብዝያዳ ኣብቶም ሓደስቲ ስደተኛታት እዩ ዝወርድ ዘሎ ገለ ካብቶም ኣብ ካናዳ ዝረኣዩ ዘለው ናይ ናሃሪ ዋጋ ምልክታት ሳዕቤናቶም ንምጥቃስ ኣብዚ እዚ ፅሑፍ ዝወፀሉ ግዜ ኣብቲ ብግብረ ሰናይ ተዋፅኡ ዝመሓደር ናይ ምግቢ ባንክ ወይ ፉድ ባንክ ኣብ ካልገሪ ብጉንበት 2025 ዝገበሮ መፅናዕቲ 27 ሚእታዊት ካብቶም ግብረ ሰናይ መግቢ ክወስዱ ዝመፁ ምሉእ ግዜ ስራሕ ዘለዎም እዮም ይብል ኣብ ሕዳር 2024 ከዓ ሲቢሲ ኣብ ዘውፅኦ ፀብፃብ ኣብ ካልገሪ ዝነብር ሰብ ንውልቃዊ መዓልታዊ ወፃኢኡ ክሽፍን ጥራሕ ዘድልዮ ደሞዝ 24 ፈረቓን ዶላር ንሰዓት ክኽፈል ነይርዎ ይብል እዚ ኩሉ እቶም ንሓደ ሰብ ንክነብር ዘድልይዎ መሰረታዊ ወፃኢታት ብምድማር ዝተገብረ ገምጋም ማለት እዩ ኣብዚ እዋን መሰረታዊ ደሞዝ ኣብ ካልገሪ 15 ዶላር ንሰዓት ስለ ዝኾነ በዚ ክፍሊት እዚ ሓደ ሰብ መዓልታዊ ወፃኢኡ ክሽፍን ኣይክእልን ኣሎ ማለት እዩ እዚ ኸ እቲ ዋጋ መነባብሮ ኣዝዩ ደይቡ ስለ ዘሎ ዋላ ሙሉእ ግዜ ሰሪሕካ እውን ከም ዘይተኻእለ የርኢ እቶም በዚ ዝያዳ ዝህሰዩ ዘለው ኣየኖት ምዃኖም ርድዩ እቶም ገና ስራሕ ክረኽቡ ዘይከኣሉን እቶም ብትሑት ደሞዝ ዝሰርሑ ዘለውን እዮም እቲ ዝኸበደ ፀገም ግን ክራይ ገዛ እዩ ብሰንኪ እዚ ፀገም እዚ ድማ ብፍላይ ኣብ ዓበይቲ ከተማታት ግዳም ሓደርነት እንዳበዝሐ ይኸይድ ኣሎ ናሃሪ ክራይ ገዛ ጥራሕ ከይኣክል ናሃሪ ዋጋ ናይ ኣድለይቲ ናይ መነባብሮ ቀረባት ከም መግቢ መውዓል ህፃናት መጓዓዝያን መራኸቢታትን እውን ዝኣመሰሉ እንዳወሰኹ እዮም ዝኸዱ ዘለው ናሃሪ ዋጋታት ብሓፈሻ ኣብ መነባብሮ ናይቶም ካብ ኢዶም ናብ ኣፎም ዝነብሩ ክፋል ናይዚ ሕብረተሰብ ብዝያዳ ድማ ነቶም ገና እግሮም ኣብ ምትካል ዘለዎ ሓደስቲ ስደተኛታት ብዙሕ ናይ ፊናንሳዊ ፀቕጢ ይገብረሎም ከም ዘሎ ፍሉጥ እዩ
እዚ ንብዙሓት ሓደስቲ ስደተኛታት ኣብ ካናዳ ምስ ኣተው ዘሰንብድ ኮይኑ ክሳብ ዓዲ ዝላመዱ ኣዝዩ ይሕርብቶም ከም ዘሎ ርዱእ እዩ። እዚ ክርአ ከሎ እቲ ኣቐዲሙ ዝተጠቕሰ ብሓደስቲ ስደተኛታት ዝግለጽ ንናይ ካናዳ ምምጻእ ጣዓሳን ናይ ተስፋ ምቑራጽ ዝእምትን ስምዒታት ዋላ እኳ ነቲ ኣብ ካናዳ ዘሎ ሰፊሕ ዕድላት ኣብ ግምት ዘእቱ እንተዘይኮነ ፈጺሙ ዘይምኹን እዩ ግን ክበሃል ኣይከኣልን። እቶም ሓደስቲ ስደተኛታት ብሰንኪቲ ኣብ መጀመርያ ኣብ ካናዳ ምስ ኣተው ዘጋጥሞም ብድሆታት ብጣዕሳ ናብ ዝኸፍአ ውሳነ ከይበጽሑ ማሕበረኮም ድሃዮም ክገብር ሓላፍነት ክወስድ ኣለዎ። ዝድለ ሓበሬታ ክረኽቡ ድማ ኣንፈት ክህቦም ኣለዎ። እቶም ሓደስቲ ስደተኛታት እውን ነቶም ኣብዚ ዝጸንሕዎም ብምሕታት ዘድልዮም ሓበሬታ ክረኽቡ ክፍትኑ ኣለዎም። ኣብዚ እዋን እዚ ንሓደስቲ ካናዳውያን እቲ ብድሆታት ከቢድ እዩ። ወዲ ሰብ ግን ሓፂን ብመብረድ ከም ዝበሃል ንከምዚኦም ዝኣመሰሉ ከበድቲ ግንኪ ሓለፍቲ ሽግራት ብምብዳህ እዩ ዝበልሕ። ከምቲ ኣቐዲሙ ዝተገልጸ እዚ ሃገር ብዙሕ ዳርጋ መወዳድርቲ ዘይብሉ ብልጫታት ኣለዋ። ኣብቲ ዘለዋ ጸጋታት ተኻፈልቲ ክንከውን ኩሉ እቲ ነብሲ ወከፍና ክንገብሮ ዘለና ምድላው እንተማሊእና ዓወት ኣይተርፍን እዩ። ሓዳርን ቆልዑን ኣብዚ እዋን እዚ ኣብ ካናዳ ሓዳርን ምዕባይ ቆልዑትን ከም ኣብ ኩለን ምዕራባውያን ሃገራት ዳርጋ ንኹሉ ንሰብ ኣዝዩ እንዳኸበደ ይኸይድ ኣሎ። ከም ውፅኢቱ ድማ ኣብ መብዛሕትአን ዝማዕበላ ሃገራት ብዝሒ ዝውለዱ ቆልዑት እንዳጎደለ ይኸይድ ኣሎ። እቲ ንሕቶ ናይ ተካእ ወለዶ ንብዙሓት ሃገራት ንዕብየተን ዘሰክፍን በዳህን ኮይኑ ኣሎ። ከም ካናዳ ዝኣመሰለ ሃገራት ነዚ ሕፅረት ዝኽፈትሓ ንስደተኛታት ኣፍ ደገ ብምኽፋት ከም ማዕራርዮ ይፍትና ኣለዋ። ምዕባይ ቆልዑት ንዓና ብፍላይ ከም ካብ ኤርትራ ዝመሰላ ሃገራት ዝመፃና ሓደስቲ ስደተኛታት ብዝያዳ በዳህ ኮይኑ ኣሎ። እቲ ብድሆ ክልተ ሸነኻት ዝሓዘ እዩ። ብሓደ ሸነኽ ምስቲ ናይ ባህሊ ፍልሊ ዝተሓዝ እዩ። ብኻልእ ወገን ድማ ምስ ክብሪ መነባብሮ ዝተሓዝ እዩ። ክልቲኡ ኣብ ምዕባይ ቆልዑት ዘስዕቦ ዘሎ ፀገምን ኣብተን ስድራ ቤታትን ሰብ ሓዳርን ዘስዕቦ ዘሎ ፀቕጥን ቀሊል ኣይኮነን። እቲ ናይ ባህሊ ፍልሊ ብፍላይ ኣብ ኣተዓባብያ ቆልዑትን ዝዓብይሉ ከባቢታት ዓብ ፍልሊ ኣሎ። ኣብ ኤርትራ ቆልዓ ምስ ጎረባብቲ መዘንኡ ምስ ቤተሰቡን ኣብ ቅርዓት ወይ ኣብ ጎደና እናተፃወተ እዩ ዝዓቢ። ካብን ናብን ትምህርቲ ክመላለስ እውን ምስ ጎረባብቲ መዘንኡን መታዓቢቱን ብናይ ነዊሕ ጉርብትና ዝምድና ዝፋለጡ ኮይኖም ብዘይ ስክፍታ ናይ ስድራ እዩ ዝመላለስ። ስለዚ ስድርኡ እምነት ዘለዎ ቅሳነት እምበር እንታይ ፀገም ኮኑ ይረኽቦ ኢሎም ዝጭነቕሉ ኩነታት ኣይነበረን። ከምቲ ኣብዚ ዘሎ ስክፍታታት ኣብ ኤርትራ እቲ ቆልዓ መንገዲ ስሒቱ ኣብ ሕማቕ ከይወድቕ ኢሎም ስድርኡ ብዙሕ ዝሻቐልሉ ምክንያት ኣይነበረን። እቲ ኣብ ዓበይቲ ከተማታት ምዕራብ እንሪኦን እንሰምዖን ግን ንቆልዑ ኣታሊሉ ናብ ጉቡይ መንገዲ ዘላግስ ፈተነታት ስለ ዘሎ ንዓና ካብቲ ኣብ ሃገርና ዝለመድናዮ ኣዝዩ ዝተፈለየ እዩ። እዚ ስለ ዝኾነ ድማ ደቅና ኣብ ሓደጋ ከይወድቁ ኣቐዲምና ክንፈልጦን ክንብድሆን ኣለና። ኣብ ካናዳ ምስ ዝተፈላለየ ባህሊ ዘለዎም ጎረባብቲ ፋሒልና ኢና ንነብር። እቶም ጎረባብቲ እውን ከምቲ ኣብ ሃገርና ዝለመድናዮ ንነዊሕ እዋን ኣብ ሓደ ገዛ ቀወምቲ ይኮኖም። ስለዚ እቶም ቆልዑት ናይ ነዊሕ ዕርክነት ወይ ምሕዝነት ክገብሩ ይጽገሙ እዮም። እዚ ድማ ጽምዋ የስዕብ እዩ። ቆልዑ ጸሚዎም ኣብ ሕማቕ ከይወድቁ ብወለዶም ጥቡቕ ምክትታል ክግበረሎም ኣለዎ። እዚ ግን ነተን ስድራ ቤታት ቀሊል ብድሆ ኣይኮነን። ምክንያቱ እቲ ከቢድ ናይ መነባብሮ ፀገማትን ካልእ ብገንዘብ ዝውጥጠና ብዙሕን ኣሎ። ሓዴኻ ሰሪሕካ ነቲ ናይ መነባብሮ ወፃኢታት ምሽፋን ስለ ዘይካል ሰብኣይን ሰበይትን ክሰርሑ ይግደዱ እዮም። እቶም ቆልዑት ንበይኖም ዝከታተሎም ዘይብሎም ኣብ ገዛንቲ ተገዲፎም ድማ ምስ ዘለዎም ናይ ቆልዕነት ሓይልን እሱእ ድማ ግርህናት ሓዊሱ ኣብ እንታይ ወድቁ ኣይፍለጥን እዩ። በዚ ናይ ሎሚ ቴክኖሎጂ ኣብ ኢድ መታለልቲ ወድቁ ተኽእሎ ኣሎ። እዚ ንወለዲ ኣዝዩ ዘሰክፍን ዓብ ፀገምን ኮይኑ ኣሎ። ደቆም ብፅቡቅ ከዓብዩ ክልተኦም ኣቦን ኣደን ሰብ ሓዳር ዓሚቕ ልቦናዊ ይህን ምብሃልን ተወፋይነትን ፃዕርን ክገብሩ ከድልዮም እዩ። ልክዒ ቆልዑት ቀልጢፎም እዮም ዝዓብዩ። ቆልዓ ብንእሽቱ ከም ዝበሃል ብንእሽቶኦም ከለዉ ዝግበር ፃዕርን ተወፋይነትን ኣብ ሂወቶም ኣዝዩ ወሳንን ንሓዋሩ ዘሐጉስ ፃዕርን እዩ። እቲ ክግበር ዘለዎ ፃዕሪ ግን እንታይ እዩ? ኣብ ቤት ትምህርቲ ከመይ ይኸዱ ኣለዉ ክትፈልጥ ኣብኡ ኸድካ ወለንታዊ ተሳትፎ ምግባር፣ ምስ መምሃራኖም ተፋሊጥካ ምሕታት፣ እንታይ ይመሃሩ ኣለዉ ከመይ ይኸዱ ኣለዉ ምስ መን ዕርክነት ይገብሩ ኣለዉ ምክትታል፣ ኣብ ገዛ ድማ ብዝተኻእለ መጠን ምስኦም ግዜ ምሕላፍ፣ ኣብ ስራሕ ገዛ ምስ ወለዶም ከም ዝሳተፉ ምግባር፣ ብዓብዪ ድማ ኣብ ክንዲ ምግሳፅ ንሓሳባቶም ፅን ኢልካ ምስማዕ፣ እንተኻኢሉ ድማ ኣቦን ኣደን እንተወሓደ ማዕረቶም ቆልዑት እንተዝመሃሩ ነቶም ቆልዑት ንኽርድእዎምን ንኽከታተልዎምን መሓገዞም። ምዝካር ዘየድልዮ እኳ እንተኾነ ቆልዑት ካብ ፀጊቦም ምስ ወለዶም ግዜ ክስእኑ ብፍላይ ኣብ ዝፅምዋ ሃገር ጠምዮም ምስ ወለዶም ግዜ ከሕልፉ ይምረፅ። ስለምንታይ ሲ ወዲ ሰብ ብእንጀራ ጥራሕ ይነብርኒ? እቶም ሰብ ሓዳር ዝኾንኩም ናብራ እንተኸበደ ፈውሱ ብምትሕላይን ምድጋፍን ምክብባርን ብሓባር ምብዳህን እዩ።
عوت هيوت كل جزء فرم مرير قالسن صنعتني صنعتكم كا ندقكمن نزفلتكمن عبنتي أبكالسي علاش مبال ندقخا مورال زودقن حما أصن براس قدفن سلازخونه للتولد سب حدار رقيهم كحسبهم على فمت اللوم عوت حدار ولدي بحبو بمتحلاي بمتصور سلازقط موينبر قليل سلازخونه يكونن اتقليل زمسلو اتفقرن متحلاي مدقافني إذا عينة توفاينت مستريو بزيادة بدقكم كم دما بتم كم عبنت زريئكم كتكبريكم عموداتهون اتسأببا محلافي ترفني اتسترف اتي زحالفكم مناي بدهو زان تطرحيو نت سنكم نخيسكم زحالفكم بدهون زرخبكم موصامان عدما مصدفاكم بحنسب بنداستكم صحاين تتصلكم كتذكرون لناشتو كتكافلوا خلكم دما ازيو طعم مقرت كلوي ابوان صببا ودسب بتسفاي زنبرما بخينيو اتنايلو مشجرن التحلفوا قالسن اريحكم نابت صامات على خط امتو ازيو ادلايو مدمدمتا كندا بكل ملكيتات أبلع على السرع بعلت بزوح تسقطات حبكم حجرة إذا زرقي حدما مرحبا إنكو عاد حمسكم إنه فرس إنه لقام إنه قول تبلنا بفرس كن قالب عقاتك وانت زي بلنا تفرس جن زي تسبره فالو خرش زي بلو كندا خا إذا فرس بعلهم على ديوة إنه أقربت إنه مسف خرشة سرحلو تبلنا خرشة سريحنا ينفلتن بينا يكن جمهور خيلة يلينا إزيو إتبدو هنا كنحلفو زلنا ناي كندا فتنا لازم بدو هتاعت زي انت سعرنا اتزاد لينا خيلت انت ترينا أمنا ندمع على سراح كنسات فينا ندلي علامة ممكن قوة العدلات لنا انت دلينا فعل حموش تخوخو بيت مقب خفيتنا اتمقوز بهلاوي مقبنا نشيد انت سميرنا عدراش نهانس نمقول حبيرنا انت دلينا عبعودة فلتت نأتو لكنا متان كونو أصنعتن رخبتن فترتن كنينا انت خيلناون نتي أبلع المريت زلو تسقى وينتي أبتحت المدر زلو معادنا ندهسس مركب مصدقنا نعداقاون نورد كندلينا وي بطريو ويا مسرحنا لازم تخيلوتات زي إن من يلو حجر من أنا أطرحكوا عدلني حتاتينا اتخالقسي كم بلحاتنا كم سعرنا كبرات تغتاتلتنا عوت هيوت أب كندا زبل تحستو أب استزازي ملو بسم كلهم تعذبتن بسم محبرسب إيرتراين كنداوين نبرت كاليجري إيكاكن نأتو زرعي تخلى عن نجرجش تقدسو كم زعينات صحف مغربو اندامس جنة نزي بعلهم كتمربون كم وكسي كتقمطون تدليو عبيت صحفة محبرسب إيرتراين كنداوين نبرت كاليجري إيكاك بأكل مسيهم كتوسطو تقوليهم دقيمنا سلامك تالكم نمسكن أبزغط المدب بخالد حسو يرخبنا سناي كنا